ሰላም ሰላም ክቡራት ተኸታተልቲ፣ ንሎሚ እውን ሓደ ትሕዝቶ ሒዘልኩም መጺአ ኣለኹ። ማይ ስምዒት ኣለዎ። ማይ እዚ ማይ ኣእዛን ኣለዎ፣ ኣእምሮ ድማ ይሰምዕ፣ ይርዳእ ይበሃል ኣሎ። እዚ ኩሉ ነገራቱ ስጊንጥር ዝኾነ ማይ እዚ ማይ። ሓደ ግዜ ኣብ ደቡባዊ ምብራቕ ኤስያ ሓድሽ ስነ ህይወታዊ ኣጽዋር ምስናዕ ብዝብል ሓሳብ ነዊሕ ግዜ ዝወሰደ መጽናዕቲ ይካየድ ነበረ። ብ1956 ዓመተ ምህረት ድማ ኣብ ወተሃደራዊ ቤተ ፈተነ እዚ ሓድሽ ስነ ህይወታዊ ኣጽዋር ከመይ ቅርጺ ክህልዎ እዩ ኣብ ዝብል ዛዕባ ስነ ፍልጠተኛታት ይመያየጡ ነበሩ። ኣብቲ ዘካይድዎ ዝነበሩ ምስጢራዊ ርክብ ድማ ብምልኦም ሃንደበት ተመሪዞም ንሕክምና ከዱ። ኣይጸንሑን ድማ ብምልኦም ዓረፉ። ሓካይም ኣብ ዝገበሩሎም መርመራ እዞም ጉጅለ ስነ ፍልጠተኛታት ብመግቢ ከም እተመረዙ ተረድኡ። በዚ መሰረት ድማ ቅድሚ ምምራዞም ዝበልዕዎ መግቢ ኣብ ምጽናዕ ኣተዉ። እንተኾነ እዞም ስነ ፍልጠተኛታት ብዘይካ ማይ መግቢ ከም ዘይወሰዱ እቶም ሓካይም ኣረጋገጹ። ነቲ ብምልኦም ዝሰተይዎ ማይ ድማ ኣጽንዕዎ። እቲ ማይ ድማ ንቡር ኮይኑ ጸንሖም። ጠንቂ ሞቶም ደኣ እንታይ እዩ? እቶም ሓካይም እዞም ስነ ፍልጠተኛታት በቲ ኣነ፣ ንስኻ፣ ንስኺ እንሰትዮ ማይ ተመሪዞም ሞይቶም ክብሉ ዓቐብ ኮኖም። ይኹን እምበር ብኡ ደምደሙ። ከመይ ኢሉ ዝብል ሕቶ ግን ሕንቅል ሕንቅሊተይ ኮኖም። ካልእ ኣገራሚ ኩነታት እውን ጋዜጣ ኒውዮርክ ታይም ንሕትመት ዘብቅዐቶ ጽሑፍ ኣሎ። ኣብ ሓጋይ 1881 ዓመተ ምህረት ላራ ዝተባህለት መርከብ ካብ ከተማ ሊቨርፑል ዓዲ እንግሊዝ ነቒላ ናብ ሳን ፍራንሲስኮ ሕቡራት መንግስታት ኣሜሪካ ትኸይድ ነበረት። ኣብ ሳልሳይ መዓልታ ናይ ጉዕዞኣ ግን ክትቃጸል ጀመረት። ነዚ ዝተዓዘቡ ተጓዓዝቲ ድማ ናይ ድሕነት ጀላቡ ናብ ባሕሪ ብምውራድ ናብአን ሓኾሩ። እቶም ካፒተናት ድማ ኩሉ ነገር ካብ ቁጽጽሮም ወጻኢ ኮነ። እቲ መዕቆሪ ጽሩይ ማይ ትሕዝትኡ ተሓንኮኸ። ሰዓት ብሰዓት ክሓልፍ ድማ ጸገሞም እናበኣሰ ኸደ። ጽምኢ ማይ እውን ካብ ግዜ ናብ ግዜ በረኸ። ድሕሪ ሰለስተ ሰሙን ዝወሰደ ግዜ ግን ህይወቶም ብደሓን ወጸት። ሓደ ካብቶም ናብተን ናይ ድሕነት ጃላቡ ዝተሰቕሉ ካፒተን ኒል ካረይ ካብዚ ከቢድ ጉዕዞ መድሓኒኦም ምስጢር ክገልጽ ከሎ፣ ብዛዕባ ጽሩይ ማይ ክንሓልም ጀሚርና። እቲ ኣብ ከባቢና ዝነበረ ናይ ባሕሪ ማይ ከም ንቡር ማይ፣ ማለት ጨው ዘይብሉ ጌርና ክንስእሎ ጀሚርና። ብድሕሪ እዚ ካብቲ ባሕሪ ማይ ምስ መዓጉና ዘይተጸበናዮ ኮይኑ ጸኒሑ። እቲ ብጨዋዊ ማይ እንፈልጦ ማይ ባሕሪ ጣዕሙ ናብ ናይ ንቡር ማይ ጣዕሚ ተቐይሩ። ብድሕሪ እዚ ሰለስተ ሰሙን ካብዚ ማይ እናመዓጉና ምስትንፋስና ክንሰርር ክኢልና ብምባል ንኹሉ ሰብ ክኣምኖ ዝኸበሮ ምስጢር መድሓኒኦም ሓበረ። እዞም ክልተ መግለጺታትን ካልኦትን ንስነ ፍልጠተኛታት ምስጢር ማይ ንኽፈልጡ ድርኺት ኣሕደረሎም። ካብዚ ተበጊሶም ድማ ብዙሕ ምስጢራት ክብልዎ ዝኸኣሉ ርኽበታት ክድህስሱ በቒዖም። ነዚ ርኽበታት ክድህስሱ ድማ ካብቲ መበገስን ኩሉ ዝፈልጦን ምስጢራት ተበገሱ። ማይ እቲ ቀንድን ወሳንን ጥረ ነገር ኣብ መሬትና እዩ። ክሳብ ሕጂ ብዘይካ ኣብዛ ዘለናያ መሬት ኣብ ዝኾነ ክፋል ናይ ካልእ ፕላኔት ህላወኡ ኣይተረጋገጸን ዘሎ። ስነ ፍልጠተኛታት ክሳብ ሕጂ ክምልስዎ ዘይከኣሉ ባህርያት ማይ ከም ዘሎ ይዛረቡ። ምስጢር እዚ ኣገራሚ ጥረ ነገራት ማለት ካበይ፣ ብኸመይ፣ ስለምንታይ ኣብ መሬትና ጥራይ ዝብሉ ሕቶታት ባዕሉ ማይ እንተዘይኮይኑ ካልእ ክምልሶ ኣይክእልን እዩ ድማ ይብሉ። ሩስያዊ ጳጳስ ስሞለንስኪ ካሊንጋርደስኪ ኣብ ቅዱስ መጽሓፍ ማይ ከም ተራ ነገር ኣይኮነን ዘሎ፣ ብፍሉይ ሓሳብ እዩ ቆይሙ ዘሎ፣ እቲ ሓሳብ ድማ ዝተኣሳሰረ እዩ ብምባል ይገልጾ። ሓደ ቻይናዊ ፍላስፋ ድማ ቅድሚ ነዊሕ ዘመናት ማይ እቲ ኣዝዩ ዝፈኾሰ ጥረ ነገር እዩ፣ ይኹን እምበር ዝኾነ ነገር ክዓግቶ ኣይክእልን እዩ ብምባል ገሊጽዎ ነይሩ። ኣብዚ ምዕቡል ዘመን እንተረኣና እውን ዝኾነ ንማይ ክዓግት ዝኽእል ጥረ ነገር ክስራሕ ኣይበቕዐን ዘሎ። ሽልማት ኖብል ክዓትር ዝበቕዐ ስዊዘርላንዳዊ ዶክተር ኮርት ዎርች ማይ ካብ ካልኦት ፈሰስቲ ዝተፈለየ ኬሚካላውን ኣካላውን ማለት ፊዚካዊ ጠባያት ከም ዘለዎ ጸቒጡ ይምጉት። ዝተፈላለዩ ምሁራት ድማ ነዚ ዝተፈላለየ ጠባያት ናይ ማይ እናገለጹ ይዛረቡ። ሓደ ካብዚኦም ድማ ኦስትርያዊ ኦላይሴ ግሮፐር እዩ። ንሱ ጻዕቂ ሕፍሰት ማለት ደንሲቲ ናይ ማይ ኣብ ናይ ርግኣት ደረጃ ፍሪዚንግ ፖይንት ንታሕቲ ኣብ ዘሎ ነጥቢ ክውስኽ ከሎ፣ ካብ ናይ ርግኣት ደረጃ ንላዕሊ ኣብ ዘሎ ድማ ደንሲቲ ይጎድል። ፍሪዚንግ ፖይንት ናይ ማይ 0 ዲግሪ እዩ። እዚ ጠባይ ድማ ኣብ ካልኦት ፈሰስቲ ስለ ዘይርከብ ንስነ ፍልጠተኛታት ምስጢር ኮይንዎም ይርከብ። ካልእ ምስጢር ማይ ድማ ዝኾነ ነገር ምስ ዝዝሕል ይጭበጥ እዩ፣ ማይ ግን ብኣንጻሩ ይዝርጋሕ። ማይ ኣብዚ ከይተሓጸረ ንሓፈሻዊ ሕጊ ፊዚክስ ዝጥሕስ ጠባያት ኣለዎ። እዚ ድማ ካብ ኩሎም ፈሰስቲ እቲ እንኮ ኣብ ሰለስተ ስርዓታት ማለት ስቴት ዝርከብ እዩ። እዚ ማለት ከኣ ማይ ኣብ ፈሳሳዊ ስርዓት፣ ጋዛዊ ስርዓት፣ ድሩቓዊ ስርዓት ክንረኽቦ ንኽእል። እዚ ከምዚ ኢሉ ከሎ ማይ ካብ ኩሎም ፈሰስቲ ንላዕሊ ስፍሓዊ ውጥረት፣ ሳርፌስ ቴንሽን፣ ኣለዎ። ካልእ ኣዝዩ ኣገራሚ ድማ ኣብ ዓለም ንሕጊ ስሕበት ዝስዕር ሓይሊ ክሳብ ሕጂ ኣይተረኽበን። ማይ ግን ነዚ ሓቂ ስዒርዎ ይርከብ። ማይ ኣንጻር ሕጊ ስሕበት ካብ ሱር ተበጊሱ ናብ ጨናፍርን ኣጉናድን ሓንቲ ገረብ ወይ ተኽሊ ይኸይድ። እዚ ግን ከመይ እዩ? እዚ እውን ንስነ ፍልጠተኛታት ፍታሕ ዘይረኸብሉ ሕንቅል ሕንቅሊተ እዩ። ነዚ ኩሉ መልሲ ዘይረኸብሉ ሕቶታት ጼሮም ምስጢር ማይ ክድህስሱ ዝተበገሱ ስነ ፍልጠተኛታት ኣብ ዝገበርዎ መጽናዕቲ ይትረፍ ክረኽብዎ ሓሲቦሞ ዘይፈልጡ ውጽኢት እዮም ረኺቦም። ማይ ናይ ምዝካር ዓቕሚ ኣለዎ። እቲ ኣብ ኩሉ ኩርናዓት ናይ ዓለምና ዝተኻየደ መጽናዕቲ ማይ ካብ ኣብ ከባቢኡ ዘሎ ነገራት ሓበሬታ ይቕበል ዝብል ውጽኢት ረኺቦም። ነዚ ዝረኸብዎ ሓበሬታ ድማ ኣብ መዝገብ ዝኽሩ የስፍሮ። እዚ ማለት ድማ ዝኾነ ነገር ምስ ማይ ምስ ዝተናኸፍ ኣሰሩ ኣብቲ ማይ ይገድፍ እዩ። ፕሮፌሰር ሩስቱም ሮይ ነዚ ኣገራሚ ባህርያት ማይ ክገልጽ ከሎ፣ ከሚካላዊ ውህደት ኣገዳሲ እዩ፣ ልዕሊ እዚ ከሚካዊ ውህደት ግን ሞለኪላዊ ቅርጺ ማይ የገድስ ብምባል ይዛረብ። ማይ ናይ ክልተ ሃይድሮጅንን ሓደ ኦክስጅንን ከሚካላዊ ውህደት እዩ ዝፍጠር። ቅርጹ ግን ምስ ዝተፈላለየ ከባብያዊ ዑደት ይለዋወጥ። ኣብ ነፍሲ ወከፍ ናይ ዝኽሪ ዋህዮ ድማ 4400 ዝኾኑ መገድታት ማዕከን ሓበሬታ ኣለዎ። እዚ ድማ ምስ ኣከባቢ ኣብ ዝገብሮ ምትንኻፍ ነፍሲ ወከፍ ሓበሬታ የመሓላልፍ። ፕሮፌሰር ኮንስታንቲን ኮርቶኮፕ ቅዱስ መጽሓፍ እንተገንጺልና ሓደ ፍሉጥ ዛንታ ንረክብ። ኢየሱስ ክርስቶስ ንማይ ሽኮር ይኹን ላክቶስ ከይሓወሰ ናብ ወይኒ ከም ዝቐየሮ ንነብብ ይብል። ንሱ ወሲኹ ኣብ ዝገበሮ ዝተፈላለየ መጽናዕትታት ማይ ብእወታን ኣሉታን ስምዒት ደቂ ሰብ ከም ዝጽሎ ክንርዳእ ክኢልና ይብል። ኣብ ቤት ፈተነ ፕሮፌሰር ኮርቶኮቭ ክልተ ጉጅለ ሰባት ብምምጻእ ማይ ብስምዒት ሰብ ይጽሎ ዶ ዝብል መጽናዕቲ ከካይዱ ጀመሩ። ቀዳማይ ጉጅለ ብምእታው ብኬር ማይ ኣብ ቅድሚኦም ብምቕማጥ እወታዊ ስምዒት ማለት ፍቕሪ፣ ኣድህቦ፣ ሓጎስ ብዘለዎ ስምዒት ንኽጥምትዎ ኣዘዝዎም። ብድሕሪ እዚ ካልኣይ ጉጅለ ብምእታው ድማ ማይ ዝመልአ ብኬሪ ብምቕማጥ ብሕርቃን፣ ጽልኢ፣ ሓዘን ክጥምትዎ ኣዘዞም። ብድሕሪ እዚ ነቲ ማይ ናብ ላቦራቶሪ ብምእታው ሞለኪላዊ ቅርጹ ኣጽንዕዎ። ንዕኦም ብዘገረመ ድማ ኣብ ቅርጹ ናብ ነንበይኑ ኣንፈት ቀኒኑ ተመልከትዎ። ብድሕሪ እዚ ድማ እወታዊ ስምዒት ንማይ ጸዓት ብምውሳኽ ርጉእ ክገብሮ ከሎ፣ ብኣንጻሩ እቶም ብኣሉታዊ ስምዒት ዝጠመትዎ ንማይ ጸዓቱ ብምጉዳል ውህደቱ ከም ዝዘናበል ይገብርዎ። ማይ ዝማይ ዝሃብካዮ ግብረ መልሲ ኣለዎ። ኣብርሃም ዮሃንስ ወዲ ዑቃሬ። ላይክ፣ ኮመንት፣ ሳብስክራይብ ዘይምርሳዕ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።